ክቡራት ተኸታተልቲ ኩራዝ ቢዝነስ ሚድያ፣ ንሎማዓንቲ ሒዝናልኩም መፂና ዘለና ቢዝነስ ከመይ ንጅምር፣ ሓዱሽ ቢዝነስ ክኾን ይኽእል ወይ ድማ ናብቲ ዘለና ስራሕ ከመይ ጌርና ናብ ዝለዓለ ደረጃ ነዕብዮ ዝብል እዩ። ከምኡ ድማ ካስተመር ከመይ ጌርና ሃንድል ንገብር እዩ። ከም ዝፍለጥ ያው ኩልና ቢዝነስ ክንጅምር ከለና ልምዲ ወይ ድማ ኤክስፒሪየንስ ሒዝና ተዝኸውን ይምረፅ። ምክንያቱ ሓዱሽ ዘይንፈልጦ ስራሕ ስቕ ኢልና ካብ ንኣቲ መጀመርያ ወይ ተቖፂርና ድዩ ወይ ድማ ልምዲ ሒዝና ትሬኒንግ ወሲድና ስልጠና ወሲድና ድዩ ናብ ቢዝነስ ትንኣቲ ነቲ ስራሕና ፅቡቕ ኣስተዋፅኦ ክህልዎ ይገብር ማለት እዩ። እንተዘይኮይኑ ግን ናይቲ ንሰርሖ ስራሕ ባህሪ ወይ ድማ ናይቲ ንሰርሖ ስራሕ ስኪል፣ ዝተወሰነ ክእለት ፍልጠት ከይሓዝና ተኣቲና ግን ከምቲ ንደልዮ ዘይክነሳኽዕ ንኽእል ኢና፣ ከምቲ ንደልዮ ፅቡቕ ዘይክኾነልና ይኽእል እዩ። ስለዚ ኩሉ ግዜ ናብ ቢዝነስ ቅድሚ ምጅማርና ክንሓስቦም ዘለና ነገራት ሓደ ማርኬት ፅንዓት ክንገብር እኒሄና፣ ማርኬት ኣናሊሲስ ክንገብር ኣለና። ኣብቲ ክንሰርሖ ዝሓሰብና ዙርያ ከመይ ኣሎ እቲ ኩነታቱ፣ ናይቲ ማርኬት ኩነታት ከመይ ኣሎ፣ ከመይ ጌርና ማርኬት ክንፈጥር ንኽእል፣ ከመይ ጌርና ኔትወርክ ክንፈጥር ንኽእል ዝብል ነገር ፅንዓት ዕዳጋ የድልየና ማለት እዩ። ድሕሪ ፅንዓት ዕዳጋ ኣብቲ ንሰርሖ ኤርያ ድማ እንታይ ዓይነት ልምዲ እኒሄኒ፣ እንታይ ዓይነት ክእለት እኒሄኒ፣ እንታይ ዓይነት ሞያ እኒሄኒ ዝብል ነገር እውን ክንሕዝ እኒሄና ማለት እዩ። እዚ ተደሪኽና ኢና ቢዝነስ ክንጅምር ዘለና። ብድሕሪ እዚ ልክዕ ስራሕ ምስ ጀመርና ድማ ካስተመር ሃንድሊንግ ብጣዕሚ ጎበዛት ክንኮን እኒሄና። ካስተመር ከመይ ጌርና ንሕዝ፣ ብፍላይ ድማ ካስተመርና እዚ ናይ መጀመርያ ካስተመር ንረኽቦ እሱ እዩ ንኻሊእ ፕሮሞት ዝገብረልና። ፕሮሞሽን ዝገብረልና ናይ መጀመርያ ፕሮሞተርና ናትና ካስተመር እዩ። ስለዚ እቲ ካስተመር መጀመርያ ንረኽቦ ኣብቲ ንህቦ ሰርቪስ ክኾን ይኽእል ወይ ኣብቲ ንህቦ ፕሮዳክት ክኾን ይኽእል፣ ፅቡቕ ዝኾነ ነገር እንድሕር ደኣ ኣቕሪብና እሱ እውን ፅባሕ ንኻሊእ ካስተመር ፕሮሞሽን ሰሪሑ ናባና ንክመፁ እዩ ክገብረልና ማለት እዩ። ስለዚ ካስተመር ሳቲስፋክሽን ብጣዕሚ ወሳኒ ነገር እዩ። እዙታት እንድሕር ኣማሊእና ቢዝነስ ምጅማር ብጣዕሚ ብጣዕሚ ቀሊል እዩ። ዋላ ተቖፂርና ተነይርና ናብ ቢዝነስ ክንኣቲ ከመይ ጌርና ክንሰርሕ ኣለና ዝብል እዙታት ቅድመ ዝግጅት ጌርና ብንእሽተይ ቢዝነስ ጀሚርካ ክዕቢ ከም ዝከኣል ማለት እዩ። ቀንዲ ድማ ልምዲ፣ ተመክሮ፣ ኤክስፒሪየንስ፣ እዚ ድማ ዓብዪ ነገር እዩ። መብዛሕትኦም ዕዉታት ሰባት ክንርኢ እንተለና መጀመርያ ልምዲ ተቖፂሮም ወይ ይሰርሑ ወይ ድማ ካብ ቀረባ ሰቦም ልምዲ ይሕዙ እሞ እቲ ዝሓዝዎ ልምዲ እዮም ናብ ቢዝነስ ዝቕይርዎ። ስለዚ ንሕና እውን ኣብዚ ብደንቢ ፎከስ ክንገብር እኒሄና። ኣብ ቀፃሊ እንታይ ዓይነት ቢዝነስ ኤርያ እዩ ፅቡቕ ወይ ድማ ከመይ ኣብ ሓደ ቢዝነስ ኤርያ ፎከስ ጌርና ክንሰርሕ ትደልይዎ ዓይነት ቢዝነስ ኤርያ ኣብ ኮሜንት ፀሓፉልና። ኣብ ቀፃሊ ሒዝናልኩም ክንመፅእ ኢና። ክሳብ ቀፃሊ ሰላም፣ ደሓን ቀንዩ።